ደጋስር ተሓደ ዓመት ከለናስ ኣይኮነን ዶ ብዛዕባ የምድረኽ ውድድር ሙዚቃ ዓለም ኣሜሪካስ ጋት ታለንት ሾው ክንወዳደርሲ ሓንቲ መልእክቲ ደርፊ እኮ ሸምዲድና በቓልና ደሪፍና ክንፈልጥ ዶ? ኣነ ይመስለንን። እዛ ድናቂት ኤርትራዊት ህፃን ግን ምስ ክልተ ብሉፅ ክእለት ዝውንና ኣሕዋታ ተዘገርብ ኣገባብን ተወዳዲረን ሓበን፣ ሰሊና ከምኡውን ሊያንዳ። እዘን ሰለስተ ምፅዋት ሰራሕቲ ቅያ ኤርትራውያን እምበኣር ካብቶም ኣብነታውያንን ደገፍቲ ደቆምን ዝኾኑ ስድራ ቤት መሃንድስ ኣየር፣ ሙዚቀኛ ከምኡውን ደራሲ The 11-Year-Old Man ዘርእስታ መፅሓፍ ኣቶ ሙልጌታ አብርሃምን ካብታን ሰብኣ መሰረት ኩሉ ሰናይ ነገር ዝኾነት ወይዘሮ ትብለፅ መለስን ናብዚ ዓለም መፅን። እተን ክልተ ዓበይቲ ማለት ሊያንዳን ሰሊናን ኣብ ኣምስተርዳም ኔዘርላንድ ኣብ ናይ ሓደ ዓመት ፍልልይ ክውለዳ ከለዋ እታ ንግስቲ ድምፅን ሙዚቃን ዝኾነት ሕሳስ ልዳ ሓፍተን ሓበን ድማ ኣብ ሲያትል ዋሽንግተን እያ ተወሊዳ። እዘን ብሉፃት ኣሕዋትና ቅድሚ ናብ ህዝባዊ መድረኻት ደይበን ምድራፈን ኣብ ገዛ ነቦአንን ነደአንን ብምድራፍ ናይ ቁልዕነት ሞየአን ጀሚረን። ኣቦአን ሙልጌታ ኣብ ኤርትራ ሙዚቀኛ ስለ ዝነበረ ሰለስተይን ሙዚቃ ከም ዘይነፃፅል ኣካል ህይወተን ሒዘን እውን ዓብየን። ኣብ መጀመርታ ግዜ እኮ ስለ ድፈትዎ ጥራሕ እንደን ዝደርፋ ነይረን። ድሓር ግን ኣብ ቤት ትምህርተን ዝነበረ ናይ ሙዚቃ ክላስ ተሳቲፈን ብቕዓተን ብመምሃራን ሙዚቃ ክእለትን ተንፀባሪቑ ክድነቃሉ ኸማን ጀሚረን። እዚ ድማ ምክንያት ጉጅለ ኮይነን ሞየአን ከዕብያን ናብ ህዝቢ ከብፅሓን መሰረት ኮይንወን። መን ምዃነን ካበይ ከም ዝመፃ ዝውክል ሽምከ ሓልወን ናብ መድረኽ ደይበን። ካብ ሽዑየን ድማ እዘን ኤርትራውያንን ኣሜሪካውያንን ዝኾና ምቁራት እታ ካብ ኤርትራ ኤሪ ካብ ኣሜሪካ ድማ ኤኤም ብምውሳድ ኤርያም ትብል ሽም እትውንን ጉጅለ ዝመስረታ። ዝተወሰድ ካብ ቀደም ባህልና ንሳኹ እዩ ተሎት ዝብና ሰፈትናዮ ናይ ቀደም ናዘንተና። ኤርያም ሲስተርስ ኣብ ኩሉ ዓይነት ሙዚቃ ንፉዓትን ግን ድማ ናይ በይነን ቅዲ ደራርፋኻ ኣለወን። ንኣብነት ሊያንዳ ንቢዮንሴ፣ ሰሊና ንማራያ ካሪ፣ ሓበን ከዓ ንቢዮንሴ ከምኡውን ንዊትኒ ሆስተን ስለደድንቓ ናተን ቅዲ ሒዘን እየን። እዘን ንብዙሓት ኤርትራውያን ኣርኣያ ክኾና ዝኽእል ኣሕዋት ከም ሙንታ ኤፍሬም ዝኣመሰለት ተተባባዕ ኤርትራዊት እኩት መንእሰይ ክትህልወካ ምችም ዓብይ ዕድል እዩ ክብላ ይገልፃ። ናይ ኤርያም ሲስተርስ ናይ ቁልዕነት ሞያ ቫይራልን ዲጂታላዊ ልዑል ዋጋን ዘለዎ ናይ ቲቪ ውድድራትን ዝተሓዋወሰ እዩ ነይሩ። ኣብ ግዜ ቁልዕነተን ጥራሕ ልዕሊ ሚልዮን ዝኸውን ርእይቶታት ኣብ ዩቲዩብ ጥራሕ ነይሩወን። ነዘን ዓብ ብቕዓት ዘለወን ኣሕዋት ምርኢት ከቕርባን በቲ ዘደንቕ ሕብሪ ድምፀን ክደርፋን ዝረኣየ ሰብ መቸም ከምቲ ሓደ እዋን ኣልጋይ ዩፍሮሲንን ታልያን ኣብ ቅድሚ ካብቶም ኣማልኽቲ ግሪክ ኣፖሎ ኣብ ከረን ኦሎምፒስ ምርኢት ክቕርቡ ከለዉ ዝነበረ ውህደት ስለ ዝርኢ ዋላ ንኽተኣምኖ ኢኻ ትፅገም። ኣብ ዕድሜን ዘለዉ ህፃናት ክበፅሕዎ ዘይክእሉ ቦታን ክእለትን እዩ ዘለወን ክብል ከዓ እቲ ማናጀርን ዝነበረ ኣቶ ሮበርት ካመን ይገልፀን። ዘደንቕ ሕብሪ ድምፅን ዘደንቕ ክእለትን ዝውንን ኣሕዋት Pretty faces always make stand out in a crowd. Someone put you first. I love me, what's up, everyone? I love me. I want it out. ኤርያም ሲስተርስ ኣብ ኤርትራ ማራ ተቐባልነት ነይሩወን። ግን እንታይ ማዕብስ ናይ ሕብረተሰብና ነገር ትፈልጥዎ እንዲኹም። ሰሊና ፍንጫ ተሰቂራ ምስ ረኣይዋ ግደፎ ኣብ ደገ ዝቕመጡ ኤርትራውያን ባህሎም የጥፍእሎ ኢልካ ክንደይ ክትዕ እዩ። እዚ ናይ ማሕበረሰብ ተፅዕኖ ከይኣኽለን ግን መሳኪን ኣዝዩ ዘሕዝን ዘይተፀበዮ ነገር ኣጋጢምዎን ነይሩ። ሓበን ጓል 11 ዓመት ከላ ዝፀሓፈታ ብሓንሳብ ኮይነን ዝሰርሓ ዲያሪ ትብል ደርፊ ነይራተን። ኣብ ትካል ዝኾነ ሙዚቃ ከይተዘርግሐት ከላ ግን ብሕቡእ ኣብ ሞንክቶመር ኣልባማ ትርከብ መደበር ሬድዮ 105.7 ኤፍኤም ተዘርጊሓ ሞሊቓ ስለ ዝወፀት ከዓ ዋላ ኣዝያ ውብነት ረኺባን ማራ ፅቡቕ ተሰሚዓ እንተነበረት ግን ብግቡእ ክፍሊት ኣይረኽባን ነይረን። ምክንያቱ ሰማዕትነታ ደርፊ ኣብ መደበር ሬድዮ 105.7 ኤፍኤም ይሰምዑዋ ነይሮም ግን ብቐሊሉ ክገዝዋ ወይ ክዝርግሕዋ ኣይከኣሉን። ኣብዚ ሰዓት እዚ እምበኣር ዘን ኣሕዋት ገና ኣብ ትምህርቲ ስለ ዝነበራ ሓበን ጓል 13 ዓመት ኮይና ነይራ። እዛ ሃንደበታዊ ናይ ሬድዮ ዝናን ትምህርትን ረቑሒታት ሚዛን መሃብካ ኣብ ስድራ ዓብይ ናይ ስነ ሓሳብን ምርድዳእን ቃልሲ ተፈጢሩ እዩ። እዚ ኩሉ ቃልሲ እናሃለወን ዲያሪ ኣብቲ ዘመን እቲ ምስ ዓበይቲ ኮኸባት
ዓለም ብጽሩይ ወላ ሓንቲ ሕዋስ ዘይብሉ ተውህቦ ጥራይ ክወዳደራ ከም ዝኽእላ መስኪረን እዩ ክኹርዓካምሽ ኤራም ሲስተርስ ብዓብዩ ኣብ ናይ ህፃናት ኮኸብ ጉጅለ ደርፊ ናይ ዕውት ውልቃዊ ሞያታት ኣብ ምፍራይ ሙዚቃ ህግራዊ ፖሊሲ ምሕደራት ትካላት እንተሰጋጊረን እዩ ንኣብነት ሊያንዳ ንፕሮጀክት ግጥሚ ታንጎ ሓዊሱ ንዝተፈላለየ ንመክሰብ ዘይሰርሑ ትካላት ኣባል ቦርድ ኮይና ሰብኣዊ ስርሓ ኣብ መቕፃል ትርከብ ሰሊና ኣብ ሃገራዊ ፖሊሲ ክሊማን ኣግራብን ፍልጥቲ መራሒት ኮይና ኣላ ከምኡ ናብ ናይሮቢ ኬንያ ኣብ ዝርከብ ዓለም ለኻዊ ምርምር ኣግራብ ሓላፊት ስታፍ ኮይና ተገልግል ዲያስፖራ ኣፍሪቃ ተጣባቂት ብምዃን ከዓ ኣብ 2026 ኣብ ዝካየድ ዋዕላ ኣፍሪቃ ንዘላቂ ልምዓት ልእኽትያ እታ ፍቕሪ ሙዚቃ ኣብ ኩሉ ሸነኻት ህይወታ ዝተረፈ ሓበን ግን ብስም ሓበን ከም ፕሮፌሽናል ኣፍራይት ሙዚቃ ሶሎን ኣርቲስትን ብምዃን መስሪት ኣላ ኣብ ዝቐረባ ዝሓለፈ እዋናት ከማን ኣብ ሙዚቃ 100 ሚልዮን ስትሪም ምሕላፋ ኣኽቢራ ነይራ ምስ በዓል ኮኮ ጆንስ ዝኣመሰላ ስነ ጥበባውያን ዝተራእየሉ ዓበይቲ መሬታት እውን ተቐርባላ ሓበን ደርፊ ክደግም ኮነ ክደርፍ ከላ ካብ እዝንኻ ሓሊፉ ናብ ልብኻን መንፈስካን ዝኣቱ ገለ ዓይነት ሕብሪ ድምፂ ይስማዓካ ከምዚ ኸማይሩ ትኾኑ ንኺሳብ ዕላማ ትምህርቲ ጽንዓት ኮይኑ ሸማ ኤሪትራ ዝሃብን ውፅዓት ደርፋ ክትሰምዑ ከለኹም ከማም ልምቡዕ ቦታ ኾንኩም ድምፂ ንፋስን ተፈጥሮን ተስተማቕሩ ዘለኹም ኮይኑ ይስማዓኩም ካብ ዝገርመኩም ከምዚ ዓይነት ድምፂ ውህደትን ቃላት ከናፍርን ክሰምዕ ከለኹ ብድፍረት ድረፍ እዩ ዝመጠኒ ብፍላይ ኣብ ናይ ኖርማኒን ካልድን ደርፊ ክደርፍ ከላ When it feels so good but it's bad for you Can't say I don't wanna cause I know I do My goodness ከምናታ ዓይነት ድምፂ መሃበይ ክመጽ ካብ መደቀሲ ክፍሊ ናይ ኣቦአን ዘመረ ሞያዊ ፍቕርን ዓውድን መሳቱአን ኣብ ደገ እንዳተፃወቱ ከለው ንሰግን ኣብ ዝዓበየ መድረኽ ሕልመን ሰዒበን ተረኺበን እየን እዚ ድማ ናብ ዝሕዲ ዘለዎ ናይ ህውብነት ዓወትን መንገዲ ህይወት ኣቂዕወን ፍትወት ሰማዕትና ከምዚ ዓይነት መሳጢ ታሪኻት ክትሰምዑ ምስ ትደልዩ ኣብ ቡቲካ ሓበሻ ኣለኩም ሼር ላይክ ኮሜንት ሰብስክራይብ እንዳገበርና ናይዛ ድምፂ ግን ሬት ኦፍ ኮሜንት ክፅበይ